ሰላም ተኸታተልቲ ኤልቪክትሪ ሰላም ኣምላኽ ንዓኻትኩም ይኹን ከመይ ቀኒኹም እግዚኣብሔር ሰናዩ እግዚኣብሔር ደጊሙ ዕድል ስለ ዝሃበኒ ንእግዚኣብሔር የመስግኖ ሎማዓንቲ ሒዘዩ ዘለኹ ናይ እግዚኣብሔር ቃል ኣብ ማርቆስ 9 ምዕራፍ ካብ ጥቕሲ 17 ዘሎ ሓቢርና ከነንብቦ ኢና እግዚኣብሔር ይመስገን ከምዚ ዝብል ናይ እግዚኣብሔር ቃል ኣሎ ሓደ ካብቶም ህዝቢ ከዓ መምህር ንወደይ ዘይዛርብ መንፈስ ሒዝዎስ ናባኻ ኣምፅአዮ ኣለኹ ኣብ ዝሓዞ ድማ የንበድብዶ ንሱ ከዓ ይዓፍር ኣስናኑ እውን ይሕርቅም ይነቅጥውን ደቀ መዛሙርትኻ ድማ ከውፅዎ ነጊሮምሲ ንሳቶም ግና ኣይከኣሉን ኢሉ መለሰሎም ንሱ እውን ኣታ ዘይእሙን ወለዶ ክሳዕ መዓስ ምሳኻትኩም ክነብሬ ክሳዕ መዓሲ ክዕገሰኩሜ ናባይ ኣምፅዎ ኢሉ መለሰ ናብኡ ድማ ኣምፅዎ ምስ ረኣዮ ከዓ እቲ መንፈስ ፈንጠርጠር ኣበሎ ናብ ምድሪ ወዲቑ ኣንገርገረ ዓፈረ ከዓ የሱስ ድማ ነብኡ እዚ ካብ ዝሕዞ ክንደይ ዘመን እዩ ኢሉ ሓተቶ ንሱ ከዓ ካብ ንእስነቱ ከጥፍኦ ብዙሕ ሳዕ ኣብ ሓውን ኣብ ማይን ደርቢዎ ገለ ትኽእል እንተኾንካ ግና ደንግፀልና ርድኣና በሎ የሱስ ከዓ ትኽእል እንተኾንካ ትብል ኣለኻ ንዝኣምን ኩሉ ይከዓለ ይበሎ ብኡ ኣቦ እቲ ቆልዓ ዓው ኢሉ ኣኣምን ንዘይምእማነይ ደግፍ በለ የሱስ እቶም ሰብ ናብኡ ክጎዩ ምስ ረኣየ ነቲ ርኩስ መንፈስ ኣታ ዘይዛረብ ፀማም መንፈስ እእዝዘካ ኣለኹ ካብኡ ውፃእ ተመሊስካ እውን ኣይትእቶ ኢሉ ገንሖ ይብለና ብኡ ከዓ ከም ዝተፈወሰ ንሪኦ የሱስ ክርስቶስ ጎይታ እዩ እግዚኣብሔር ይመስገን እዚ ኣቦ እዚ ክንሪኦ ከለና ኣዝዩ ብውሉዱ ዝተጨነቐ ብሕማም ውሉዱ ዝተሳቀየ ኩሉ ግዜ ማለት እዩ ዕረፍቲ ዘይብሉ ኣቦ ምዃኑ ኢና ንሪኦ ዘለና ስለዚ እዚ ከዓ ንደቀ መዛሙርቱ ምውፃእ ስለ ዝኣበዮምሲ ምናልባት ከዓ ንየሱስ ክርስቶስ ከሸግሮ ይኸውን ኢሉ ብምሕሳብ እዩ ትኽእል እንተኾንካ ኢልዎ የሱስ ድማ ትኽእል እንተኾንካ ትብል ኣለኻ ኢልዎ ንዝኣምን ኩሉ ይከኣለ ኢልዎ እቲ ኣቦ ቆልዓ ከዓ እግዚኣብሔር ይመስገን ንዘይ ምእማነይ ደግፍ ኣኣምን ኢልዎ ንዘይ ምእማነይ ደግፍ ክብሪ ንየሱስ ይኹን ንዘይ ምእማነይ ደግፍ የሱስ ድማ እንታይ ክገብር ከሎ ኢና ንሪኦ ነቲ ቆልዓ ነፃ ክኸውን ከናግፎ ከሎ ኢና ንሪኦ ክብሪ ንየሱስ ይኹን ስለዚ ካብዚ ነገር እዚ እንታይ ኢና ንመሃር እንተዳ ኢልና የሱስ ክርስቶስ ጎይታ እዩ ብዙሕ ግዜ ነገርና ናብ ጎይታ ሒዝና ንመፅ ኢና ብዙሕ ግዜ ብዛዕባ ጉዳያትና ኣብ ቅድሚ እግዚኣብሔር ነምፅኦ ኢና ኣምፂናዮ ክነስና ግን እንታይ ንኸውን ንወላውል ነጊርናዮ ክነስና ንጎይታ ተዛሪብናዮ ክነስና ንጎይታ ስለዚ ነቲ ፆርቲ ኣብ እግሩ ደርቢናዮ ክነሱሲ እንታይ ንብል ይምለስ ዶ ይኸውን ኣምላኽሲ እዚ ሕቶታተይ እዚ ይፈትሖ ዶ ይኸውን እዚ ከቢድኒ ዘሎ ልዕሊ ዓቐነይ ዝኾነ ነገርሲ እግዚኣብሔር ጣልቃ ይኣትወለይ ዶ ይኸውን ፀሊኻ ኢኻኮ ፀሊኺ ኢኽኮ ኣብ እግሩ ኢና ኮምፂናዮ ዘለና ነገር ግን እንታይ ንኸውን እቲ ጉዳይ ኣዝዩ ካብቲ ናይ እግዚኣብሔር ዓቕሚ ንላዕሊ ኮይኑ ስለ ዝስማዓና ኣዝና ንጭናቕ ማለት እዩ ስለዚ እንታይ ንብል እግዚኣብሔር ይምልሶ ዶ ይኸውን ጎይታ እዚ ፀሎተይ ዝሰምዖ ዶ ይኸውን የሱስ ክርስቶስ ጎይታ እዩ ከምኡ ኢልዎ እዚ ሰብኣይ ትኽእል እንተኾንካሲ ርድኣና ኢልዎ ደንግፀልና ኢልዎ ርድኣና ደንግፀልና ትኽእል እንተኾንካ ትብል ኣለኻ ኢልዎ ንዝኣምን ኩሉ ይከኣለ እዩ ክብሪ ንእግዚኣብሔር ይኹን ንዝኣምን ኩሉ ይከኣለ እዩ ስለዚ እንታይ ኢልዎ ይኣምን ኢልዎ ይኣምን ንዘይ ምእማነይ ግን ደግፍ ኢልዎ የሱስ ክርስቶስ ጎይታ እዩ ንሕና ሰባት ስለ ዝኾንና ኣብ ሂወትና ከምኡ የጋጥመና ኣሕዋተይ ንጎይታ ሂብናዮ ክነስና ፀውርና ኣብ እግሩ ደርቢናዮ ክነስና ግን እንታይ ንኸውን
በቃ ብዙሓት ሰባት ጸልዩምልና ክኾኑ ይኽእሉ እዮም ብዙሕ እውን ተነጊሩና ክኸውን ይኽእል እዩ ግዜ ምስ ነዋሓካ እንታይ ይኸውን በቃ እግዚኣብሔር ከም ዘይሰምዖ እግዚኣብሔር ከም ዘይምልሶ ይምለስ ዶ ይኸውን እዚ ሕቶ ይዝስ ጎይታ ይሪኦ ዶ ይኸውን ንብል እወ ጎይታን ሕቶታትና ይሰምዖ እዩ ጎይታን ሕቶታትና ከዓ ምላሽ ኣለዎ ኢየሱስ ክርስቶስ ጎይታ እግዚአብሔር ይመስገን እንታይ ደኣ ተይልና እግዚአብሔር ይመስገን እዚ ቆልዓዚ እዚ ህፃን እዚ ክንሪኦ ከለና ማለት እግዚአብሔር ይባረኽ እታ ዝፍወሰላ ሰዓት ሸዓኣ ነይራ ማለት እዩ እታ ዝናገፈላ ሰዓት ሸዓኣ ነይራ ማለት እዩ ክብሪ ለኢየሱስ ይኹን ናብ ደቀ መዛሙርት እኮ ኣምፂኦም እዮም ግን ኣይከኣሉ ኢየሱስ ኣብቲ ዳሕራይ ኣብ ታሕቲ ክሓትዎ ከለዉ ንምንታይ ዳ ንዓና ኣብልና ምስ በልዎ እዚ ከምዚ ዓይነት ዓሌትሲ ብዘይ ፆምን ጸሎትን ኣይወፅእን ኢልዎ ኢየሱስ ጎይታ እዩ ስለዚ ሓደ ግዜ ጉዳይና እንታይ ኢና ንገብሮ ትራእልኩምኒ ነፍክሶ ሓሳብ ንጎይታ ትነግሮ እሞ ትውድእ ግን ሓደ ግዜ እግዚኣብሔር ይመስገን ኣትኪልካ ክትሕዞ ዘለካ ርእስ ጸሎት ኣሎ ከየቋረፅካ ክትፅልየሉ ዘለካ ነገራት ኣሎ ስለዚ ደቂ መዛሙርቱ ከምኡ እዩ ዝብሎም ዘሎ እዚ ነገር እዚ ብዘይ ፆምን ጸሎትን ኣይወፅእን ኢልዎ ኢየሱስ ክርስቶስ ነዚ ነገር እዚ ግን ከናግፎ ከሎ ኢና ንሪኦ ክብሪ ንኢየሱስ ይኹን ስለዚ ሎሚ እግዚኣብሔር ይመስገን ንጎይታ ነጊርናዮ ዝደንጎየና ተስፋ ዝቆረፅናሉ ኣርእስቲ ኣሎ ዶ እግዚአብሔር ግን ይኽእል እግዚአብሔር ይመስገን ጾርካ ዘበለ ናብ እግዚአብሔር ደርብዮ ተባሂሉ ተጻሒፉሎ ጾርና ዘበለ ከም ፍቃድ እግዚአብሔር ናብ እግሩ እንተደኣ ኣምፂናዮ ጎይታ መልስ ኣለዎ እግዚአብሔር ይመስገን እዚ ኣቦ እዚ ክሓፍር ከሎ ኣይንሪኦን ኢና ይኣምን ኢልዎ በቃ ንዘይ ምእማነይ ግን ደግፍ ክብሪ ንጎይታ ይኹን ስለዚ ሎሚ ንጠራጠሮ ነገር ኣሎ ዶ መንፈስ ቅዱስ ንእምነት ዝኸውን ሓይሊ ክበና ጽልይ ኣለና እግዚአብሔር ይመስገን ደግፈኒ መንፈስ ቅዱስ ርድኣኒ መንፈስ ቅዱስ ሃሌሉያ ከምኡ እዩ ዝብል ዘሎ በጃኻ እኮ ኢሉ ትኽእል እንተኾንካሲ ርድኣና ኢልዎ ደንግጸልና ጎይታ ግን ኩሉ እዩ ዝኽእል ሕቶታት ይምልስ ዘመን ዘውፀረ ሕቶታት እግዚአብሔር ይመልሶ እዩ ዘይምለስ ዝመስል ኣርእስቲ ጸሎት እግዚአብሔር ይመልሶ እዩ ከምቲ ንሰብ ዝጨንቆ ንኣምላኽ ኣይጨንቆን እዩ ክብሪ ንኢየሱስ ይኹን እንታይ ደኣ የድልየና ተዳኢልና እግዚአብሔር ይመስገን ዶ ክንብል ነቲ ንጎይታ ዝነገርናዮ ኩሉ ሕቶታትና ኣርእስቲ ጸሎትና ንዕኡ እንተደኣ ሂብናዮ ኣብ እግሩ እንተደኣ ኣውዲቕናዮ እግዚአብሔር ይመስገን ኣምላኽ ክምልሶ እዩ እግዚአብሔር ብኸንቱ ድለዩን ዘይበለ ኣምላኽና ድለዩን እሞ ክትረኽቡኒ ኢኹም ኢሉ እግዚአብሔር ይመስገን ሎሚ ክንደይ ኢና ተስፋ ቆሪፅና ካብ ናይ ጸሎት መንፈስ ርሒቕና ዘለና ክንደይኖት ኢና በቃ እዚ እኳ ዘይተመለሰ ንጎይታ ዝነገርኮ እዚ እኮ ዘይተመለሰ ብዙሓት ናይ ኣምላኽ ሰባት ጸልዮምሉ እኳ መልሲ ዘይረኸብ ኩሉ እንብሎ ነገር ኣሎ ዶ ክብረን እግዚአብሔር ይኹን ንኹሉ ግን እግዚአብሔር ብግዚኡ ጽቡቕ ክገብሮ እዩ ንኹሉ ግን ጎይታ ክምልሶ እግዚአብሔር ይመስገን እቲ ከም ፍቃድ እግዚአብሔር ዝጸልናዮ ዘበለ እቲ ክምለስ ዘለዎ ኣርእስታት ጸሎት እግዚአብሔር ይባረኽ እግዚአብሔር ክምልሶ እዩ ስለዚ እንታይ ደኣ የድልየና ገሊኡ ኣርእስቲ ጸሎትና ብጾምን ጸሎትን ኣትኪልና ክንሕዞ ዘለና እዩ ከየቋረፅና ኣብቲ መሰዊኢ ብምዃን እግዚአብሔር ይመስገን ሎሚ ድማ ጎይታ የዘክረካ ኣለኹ ኣቱም ንእግዚአብሔር ተዘክርዎ ኣይትዕርፍዎ ከም ዝበለ ሎሚ ድማ ጎይታ እዚ ጉዳይ እዚ ረኣዮ ሎሚ ከዓ እግዚአብሔር እዚ ጉዳይ እዚ ረኣዮ ክብሪ ንኢየሱስ ይኹን ስለዚ እግዚአብሔር ይመስገን ተስፋ ኣይንቑረፅ ኣሜን ጎይታ ይምልስ እዩ ጎይታ ኢየሱስ ይምልስ እዩ
زدنقص أبو إزلنا رح أملاخ إزلنا حواتي يسوس كريستوس قويتاي كمتي نقلي أتوم سبات زمسلهم كومو أيكونن قويتا كمتي نعاخ زمسلكي كومو أيكونن قويتا زرد قويتا إكزي أبير يبارخ آمين كان زمت أخايو تخيلي خائل كان زمت أخايو كم يجيرو زي كل كم يجيرو زي يملس مبر يملس يكزي أبير يمسكن سلازي كبرن إكزي أبير يخون إذا أبو أزي عرفتك خانو لخلو إنا نريم بودوخ عرف كله مخنياتو كلاتنا بفلا إذا ولدنا بزعبا ولدي يردع الناس لزخونه عشان كوي كم زعينة حمام مالتيو أزويزة جنق أزويزة الساقي بينو ختقدفو زي تغل حجدو يقتلو حجدو بقلي يتو النابل إذا جنق قالو زنبرا أرأست تصالوت حيزنا بقويتا متي قويتا قن أي حفرون إكزي أبيري مسكن أي حفر سلازي إكزي أبيري مسكن لومون أحواتي بمحرة أملاخ الله بوكم الله إكزي أبير يخيلو كمل لسوي زي تملست صالوتكي زي ملس زمسل أرأست صالوتكي جزي زحالفة زمسل أرأست صالوتكي أروماي زبالكي وتسفا زقراتكي إكزي أبير كمل لسوي قويتا كمل لسوي تملسنا بوتخي حوي نابت مسوت راي نبصا قص إكزي أبير راي ندله قويتا كله نجر جيرو خرينا يسوس كريستوس قويتاي اتزملس أبو لمون مساناي أي تلوت كبرن إكزي أبير يخون كمتي إذا أبو أززبلو يأمن له نزي أماني كنتك لومي بقويتا بيسوس كريستوس ببزح من قدي أمنتكم زتناقنقت ببزح من قدي أمنتكم ستتنكفت لو مقن بشيم يسوس كريستوس أمنتكم كتحداسي تقلي لكم الله بقويتا بيسوس كريستوس أمن مبر أي تفرح تبايلو 5 صحفة بقويتا بيسوس كريستوس لو مقن أمنتكم كوسخي تقلي الله بقيتا بيسوس كريستوس እግዚአብሔር ወይ ኣብ ቅድሚኻ ስለ ኣሕዋተይ ይጽልይ ኣለኹ በቲ ትፈርቶ ተፍቅሮ ወድኻ ኢየሱስ ክርስቶስ እነሆ እግዚአብሔር በብዙሕ ነገር ዝደኸሙ በብዙሕ ነገር እግዚአብሔር በብዝሒ ግዜ በብዝሒ ዓመታት ተስፋኦም ዝመሃመነ ናባኻ ምቕራብ ዝሓደግዎ ኦሮማይ ዝበሉ እግዚአብሔር ሎሚ ግን ብሽም ኢየሱስ ክርስቶስ እነሆ እግዚአብሔር ንስኻ ክትምልስ ሎሚ ብስም ወድኻ ኢየሱስ ክርስቶስ ይልምነካ ኣለኹ قويتا يسوس نسخة كله تخيليخا إنه بسمكان زمتو زبلة كله كان بتملس نبو بسميز لمنكم وزبلة كان زيبكم إنه فلت الله 5 بلكا إنه بيسوس كريستوس دليو كترخبو لمنو كوهبكم كحكحو كخفتلكم يتبايلو 5 صحفة أبقالكا دليوم كرخبوخا أحواتي يتسلي الله بشيم يسوس كريستوس زيابير أبو بأمنات كحيلون كبرتعن نمأمانهم دما خدقف أبقد ميخا يتصلي الله هاليلويا حج دما قويتا سلة تخيل تمسكن سلة تملس زي أبير تمسكن أحواتي سلة زي السوء زي أبير أوداتن أوالدين سلة زي السوء زي أبير بشي يسوس نباخا مقرب سلة زخون الله بيسوس كريستوس مبارخيك الله زي أبير وي تمسكن سلة ألكا تمسكن سلة منفسكا تمسكن بسانا سلزلخا تمسكن بنجر كله خبر كله نسمك يقول بشيم يسوس آمين هاليلويا يسوس كريستوس قويتاي زيابير يبارخ سلزي لومي ببزح نجر قويتا خالد عاكم أملاخ يبارخكم زمانكم يبارخ بالطعمي زفكركم